ሃሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከዓ ጽቡቕ ክትህልዋ ተስፋ ገብር። ሎማዓንቲ ከዓ ብኻሊእ ቪድዮ መጺአክን ኣለኹ። ኢንጆይ ክገብሮ ተስፋ ገብር። ሓደሽቲ ተኾንክን መጀመርያ እንድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኹን ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ገብራን ኣሕዋተይ ከዓ ብጣዕሚ እየ ደመስግነክን፣ የቐንየለይ። ብፍላይ እተን ኩሉ ግዜ ፖስት ክገብር ከለኹ ላይክ ትገብራለይ፣ ኮመንት ትገብራለይ፣ ብጣዕሚ እየ ደመስግነክን፣ የቐንየለይ። መብዛሕትኽን ግን ከምቲ ኩሉ ግዜ ዝብለክን ኣብቲ ዩቱብ ስቱድዮ ኣትየ ክሪኦ ከለኹ ነዚ ናተይ ቪድዮ ትሪኦ ዝበዛሕክን ሳብስክራይብ ስለ ዘይገበርክን ስለ ዝኾንክን ሕጂ እንዳረኣኹን ከለኽን ሳብስክራይብ ግበራ፣ ላይክ ከዓ ግበርኦ። ብጣዕሚ እየ ደመስግነክን፣ የቐንየለይ። ጃኬት ናይ ሺኢን ገይረ ዘለኹ እቲ ብቐዳማይ ደረኣኹም ብጣዕሚ ጽቡቕ ጃኬት እዩ። ቁሩብ ጨና ኣለዎ፣ ከምዚ ክስታይ፣ ካብቲ ክስታይ ምስ ወፀ፣ ምስ ገበርካ ቁሩብ ጨና ኣለዎ፣ ግን ክኸይድ እዩ ምስ ግዜ። ግን ጽቡቕ ጃኬት እዩ፣ ቀይሕ ጃኬት ብቐዳማይ ዘረኣኹም ማለት እዩ። ብጣዕሚ ፈትየዮ፣ ጽቡቕ እዩ፣ ጽቡቕ ጃኬት እዩ። ላርጅ እየ ገይረዮ ሳይዙ፣ ዩዥሊ ሚድየም እየ ዝገብር፣ ግን ላርጅ ገይረዮ ከይንእሸኒ ኢለ። ጽቡቕ ጃኬት ዘናጥ ክራፕ ሓፂር እዩ፣ ኣብዚ ድበፅሕ ማልያ ክስታይ ገይረ ከምዚ ገይረ ገይረዮ ኣለኹ። ጽቡቕ ናይ ብሓቂ ጽቡቕ ጃኬት። እዚ ከዓ ዝደረኣኹም ከዓኒ እንድሕር ደረኣኹም እንድሕር ኣለኽን ቅድሚ እዚኣ ዝነበረት ቪድዮ ርእዮ። ናይ ጨጉሪ ኣክሰሰሪ ፋሽን መፂኡ ደሎ። ኣብ ቀቅድሚ እዚኣ ቪድዮ ሰሪሐ ነይረ ገይረ ኣለኹ። እዚ ፖኒቴል ነገር ማለት እዩ። ሲምፕል ጌርካ፣ ሲምፕል ኖርማል ተኸዲንካ፣ ኣክሰሰሪስ እንድሕር ጌርካ ዝንጥ ትብል። ከምቲ ኩሉ ግዜ ዝብለክን ናይ ክሳድ ናይ እዝኒ ኣነ ዓበይቲ ዓበይቲ ፈቱ እየ። ኤኒዌይ ከምኡ ገይረ ኣለኹ። ብቐዳማይ እዚኣ ከርእየክን ኢለ ምስ ገበርኩዋ እታ ካብ ኣማዞን ኦርደር ዝገበርናዮ እዚ ከምዚ ፋሽን መፂኡ ደሎ ቸሪን እዚ ቤር መፂኡ ደሎ ከርእየክን ኢለክን ኣብቲ ዳምኔል ገይረልክን ነይረ። ምስ ደም በጊዕ ቦርሳ ስለ ዝገበርኩዎ ኣይረአን ነይሩ። ሕጂ ግን ምስዚ ገይረ በቃ ብዙሕ ዕረፍቲ ገብሮ ኣለኹ ማለት እዩ። ጽቡቕ ደስ ትብለካ ኣክሰሰሪስ፣ ብጣዕሚ ጽቡቕ እዩ። እዚ ዘናጥ ፋሽን እዩ ከዓ ደሎ ሕጂ ብዙሕ ሰብ እዩ ዝገብሮ። ቢግ ዲል ኣይኮነን። ድሕሪ ግን ክዝንጣ እንድሕር ደሊኽን ግን ኣብ ኣማዞን ቅድሚ ክልተ ሰለስተ ቪድዮ ሰሪሐ ኣርእየክን ነይረ። እዚ ኣብኡ ኣሎ ማለት እዩ። ኣብኡ ኣብቲ ናተይ ቪድዮ ክትሪኦ ትኽእላ ኢኽን። ኣብቲ ዲስክሪፕሽን ባክስ ገይረልክን ነይረ፣ ኦርደር ክትገብሮ ትኽእላ ኢኽን። ሲምፕል ኣክሰሰሪ ሕጂ ዘናጣታ ዋልድ ገሊአን ዝገብርኦ ንሕና ከዓ ዋይናት ዋግኡ ብዙሕ ክቡር ስለ ዘይኮነ እዚ ጌርክን ዝንጥ ክትብላ ትኽእላ ኢኽን ማለት እዩ። ኣብ ኣማዞን ኣለክን። ምስ ደም በጊዕ ቦርሳይ ስለ ዘይረአ ምስዚ ገይረ ክዝንጠሉ ቀኒ። ወላ ሲምፕል ተኸዲንካ እዚ ምስ ገበርካዮ ኖርማል ነገር ከምዚ ወላ ቱታ ታይት ገለ ጌርካ ክትወፅእ ከለኻ እዚ ምስ ሓትካ ዝንጥ ትብል ማለት እዩ። ከምኡታት ፈቱ እየ። ናይ መፍትሒ መትሓዚ ገለ ዝንጥንጥ ዝበለ ሒዝካ ክትከይድ ደስ ዝብለኒ። ኤኒወይ ሎማዓንቲ ጥዑም ጨና፣ ካልእ ጥዑም ጨና ሒዘ መፂአ ኣለኹ። ምኽንያቱ እንታይ ይገብር፣ ባዲ ኬር ገለ ገይረ፣ እቲ ጨናታት ዝገብሮ ገለ ብጣዕሚ ሰብ እንድሕር ኣነ ዓይ ጥዑም ደስ እንድሕር ኢልኒ በቃ ኣብ ስራሕ ወላ ኣብ ዝኾነ ከዓ ሰብ እንድሕር ብጣዕሚ ጥዑም ኢሉ ንዓኽን ከዓ የካፍለክን ማለት እዩ። ጥዑም ጥዑም ዝበልክዎ ማለት እዩ። ሕጂ ብለንቀነ እዚኣ እዚ ቫኒላ ባዲ ክስታይ እዚ ናይ እዚ ስሪ ሃት ባዲ ባተር እሱ ምስዚ ገይረ ምስቲ ባዲ ኦይል ገይረ ከብሎ ቀኒ። ኣበይ ኣሎ እቲ ባዲ ኦይል? ኦኬ፣ እዚ ባዲ ኦይል ገይረ፣ እዚ ባዲ ኦይል ኩሉ ግዜ ዝገብሮ፣ እዚ ብጣዕሚ ሞይስቸራይዝ ዝገብሮ፣ እዚ ኮኮ ራዲየንት ዝብል ፍሮም ቫስሊን ብጣዕሚ ጽቡቕ ኦይል እዩ። ብፍላይ ሕጂ ከዓ እንዳነቐፀ ነብስና ክኸይድ ከሎ እዚ ክልቲኡ ገይረ ምስ ተሓፀብኩ ማለት እዩ። ከምቲ ኩሉ ግዜ ገይርና ንሕፀቦ እዚ ናይ ትሪ ሃት እዚ ኣብ ዝኾነ ክትረኽቦ ትኽእላ ኢኽን። እቲ ባዲ ስክራብ ናቱ የርእየክን እየ ኩሉ ግዜ። እዚ ከዓ እዚ ቫኒላ ማለት እዩ። ባዲ ባተር ከዓ ናቱ ክልቲኡ ገይረ ማለት እዩ። ሕጂ ኣብ ስራሕ እንታይ ክተለኺኺ ገሊአን ክብላኒ፣ ሎማዓንቲ እንታይ ክተለኺኺ፣ እንታይ ክተለኺኺ እየን ዝብላኒ። ጥዑም በቃ ጥዑም ጨና ብጣዕሚ ደስ ትብለካ ሕውስውስ ኣቢለ ማለት እዩ። ሓዋዊሰ እንድሕር ተለኸዮ ሓደ ሓደ ግዜ ብጣዕሚ እቲ ጨና ጥዑም ይኸውን ማለት እዩ። እዚ ከዓ ኩሉ ግዜ ከምቲ ዝብለክን እዚኣ ማጂክ እያ። እቲ ካልእ ክፍትኖ እየ፣ ክገዝኦ እየ፣ ከርእየክን እየ። እቲ ብዙሕ ጨና ዘይብሉ ግን እዚ ብጣዕሚ ስለ ዝፈተኽዎ እዚ ኩሉ ሰብ ተዛረበሉ ቅድሚ ሕጂ ኣርእየክን ነይረ። እዚ ብጣዕሚ ጥዑም በቃ ምስ ዝኾነ ጨና ነይሩ ጌርካ ክትገብሮ ከለኻ እዚ EOS ባዲ ሎሽን ድብል እዚ 24 ኣወርስ ሞይስቸራይዝ ድብል ብጣዕሚ ጽቡቕ ሎሽን እዩ። ሓዊሰ ምስኡ ማለት እዩ። ደሓር እዚኣ ቾኮ ማስክ ኣርእየክን ነይረ፣ እዛ ንእሽተይ ባዲ ኦይል ምሽ እዚኣ ኣርእየክን ነይረ። ሕጂ ናታ ጨና ኣብ ክስታይ ኣብ ኣማዞን ረኺበ ኦርደር ገይረ ማለት እዩ። እዚኣ ብጣዕሚ ጥዕምቲ እያ፣ ዳርጋ ተወዲኣ እያ። ባዲ ኦይል እዚ ሓዊስካ ምስ ዝኾነ ጨና እዚኣ ክትገብራ ከለኻ ክንደይ ግዜ ነጊረክን እየ፣ ብጣዕሚ ብጣዕሚ ጥዕምቲ እያ። እዛ ቾኮ ማስክ ማለት እዩ። ደይረኣኽን ኣሕዋተይ እንድሕር ኣለኽን ኣብ ቅድሚ ሕጂ ዝገበርክዎ ቪድዮ ገይረያ ነይረ፣ ኣብቲ ዲስክሪፕሽን ባክስ ክገብረልክን እኽእል እየ። ደሓር ናቱ ክስታይ ምስ ረኣኹ፣ ናቱ ጨና ምስ ረኣኹ ኦርደር ገይረዮ ማለት እዩ ካብ ኣማዞን። ዋግኡ ብጣዕሚ ሕሱር እዩ፣ ግን እው ክጥዕም መዓት እዩ። በቃ እቲ ጨና እዚ እዩ። ኣጋጣሚ እንድዒ ክልተ ድዩ ብሓንሳብ ድመፅእ፣ ክልተ እዮም ሰዲዶምለይ። ክልተ ባኮ ማለት እዩ። ከምዚኣ ኢለን መፅአን ክልተ እዮም ሰዲዶምለይ። እዚኣ ኣብ ውሽጢ ኣላታ፣ እዚኣ ከዓ ከፊተያ ማለት እዩ። እው ብጣዕሚ ጥዑም እዩ በቃ ጨና ካብ መጠን ንላዕሊ ጥዑም ጨና። እንደገና ከዓ ድሓሰረ ዋላ ካብቲ ቅድሚ ሕጂ ወላ እቲ ካብቲ ቅድሚ ሕጂ ዝገዛእናዮ ደርኣኹኽን ናይ ዓረብ ጨናታት፣ እዚ በቃ ዝበለጸ ዝበለጸ እዩ። በቃ ልክዕ ከምታ ደርኣኹኽን ከምታ ቾኮ ማስክ ኮሎስ ናቱ ጨና ማለት እዩ። ካብ መጠን ንላዕሊ ጥዑም ጨና በቃ ደስ ዝብለካ። ምስ ጨና ሓዊስካ፣ ምስ ዝኾነ ጨና ሓዊስካ ምስ ተለኸኻዮ፣ ንእሽተይ ተለኸያ ዳርጋ ሰሙን ክልተ ሰሙን፣ maybe ዳርጋ ክልተ ሰሙን እኸውን እየ ካብ ድገዝኦ ማለት እዩ። ብጣዕሚ ብጣዕሚ ጥዕምቲ እያ። ዋግኡ ከዓ ደሓሰረ ኣጸቢቑ ሓሰረ እዩ፣ ከምኡ ኣይተጸበኽዎን። ክንድዚ ዋግኡ ምስ ኣብ ኣማዞን ከርእየን ከለኹ ምሳይ ዝሰርሓ ኣብቲ ክስታይ ምስ ረኣዮ እቲ ዋጋ፣ እዋ ክንደይ ደኣ ክሓስር እዩ ዋግኡ ገለ ኢለናኒ ማለት እዩ። ካብ መጠን ንላዕሊ ሕሱር እዩ ዋግኡ። ግን ክልተ ከዓ ኣይደኖ ተጋግዮም ድዮም ሰይዶምለይ ወላ ክልተ ኣይደኖ፣ ክልተ እዩ ብሓንሳብ መፅዩ ኣብ ባኮ። ካብ መጠን ንላዕሊ ጥዑም ጨና። እዚ ቾኮ ማስክ ኣይደኖ እንታይ ከም ዝኾነ ሓዊስካ ክትልከዮ ከለኻ ምስ ዝኾነ ጨና ብጣዕሚ እዩ ዝሰርሕ። ብጣዕሚ ጥዑም ጨና እዩ ማለት እዩ። ምስዛ ፕራዳ ኢንተንስ ገይረ ሓዊሰ፣ እዛ ኢንተንስ ቅድሚ ሕጂ ክንደይ ግዜ ከም እዚ ፕራዳ ገዚኣ ርእየክን ነይረ። እዚኣ ንእሽተይ ኣብ ቦርሳ ሒዝያ ድኸይድ ምሳይ ገለ ማለት እዩ። ማእኸለይቲ ድያ ንእሽተይ? ንእሽተይ ኣላ ነዋሕ፣ ግን እዚኣ ንእሽት ዝበለት ኣብ ቦርሳ ሒዝያ ድኸይድ ማለት እዩ። እዚአን ሓዊስካ፣ እዛ ፕራዳን እዚኣ ቾኮ ማስክን ሓዊስካ፣ ግን መጀመርያ እቲ ድኩም ትኽእሉ ግዜ ዝብለክን እዚ ዘይትን ገለ መለን ንገብሮ ኩሉ ነብስና ውፅእ ምስ በልና ካብ ሻወር ብፍላይ ዘይቲ ጌርና ባዲ ባደር ዋላ ባዲ ሎሽን ጌርና ክስታይ ምስ ገበርና ምስ ተለኸና ካብ መጠን ንላዕሊ ጥዑም ኢኻ ትጨኑ ማለት እዩ። ሙሉእ መዓልቲ ምሳኻ ውዕል። እዚአን ክልቲአን ሓዊሰ ሙሉእ መዓልቲ ጥዑም ክጨኑ ውዒለ ማለት እዩ። ብጣዕሚ ብጣዕሚ ስለ ዝፈተኽዎ ንዓኽን ከዓ ከርእየክን ከካፍለክን ኢለ ማለት እዩ። እዚኣ ፕራዳ ቅድሚ ሕጂ ክንደይ ግዜ ፕራዳ ርእየክን ነይረ፣ ብዙሕ ስለ ዝፈትዎ እገዛዝኦ። እዛ ኢንተንስ ከማን ላስት የር ምስ ገዛእኽዋ ርእየክን ነይረ። ምስ ወዳእኽዋ ከዓ ብጣዕሚ ዝፈተኽዋ ኢለ ርእየክን ነይረ። ፕራዳ ከዓ ኩሉ ሰብ በቃ ጥዑም፣ ኩሉ ሰብሲ ክስታይ በካ ክንዲ እንታይ ክተለኺ ክደለኺ ገለ ብላኻ ማለት እዩ። ብጣዕሚ ጥዑም ስለ ዝኾነ ማለት እዩ። ኣነ ካብ መዓት መሳርሕተይ ስለ ዘለዋ መዓት ብዙሓት ሰባት ስለ ትሰርሕ፣ ኩሉ ሰብ ምሻሎ ኮምፕሊመንት ክስታይ ክንገብር ውዕል ሓንቲ እንድሕር ተለኻ እንታይ ተለኺ ክለኺ ገለ ከምኡ ኢና ክንበሃል ንውዕል ማለት እዩ። በቃ ጥዑም ጨና። ካልእ ከዓኒ እዚኣ ከዓ እዚኣ ቨነላ ከዓ ገዚአ እያ። እዚኣ ቨነላ ስኪን ካብ ቨነላ ስኪን ከዓ እዚኣ ከዓ ገዚአ እያ ካብ ክስታይ ማለት እዩ። ካብ ሴፎራ ከዓ ጥዑም ብዙሕ ረቪው ስለ ዘሎ ቨነላ ከዓ ስለ ዝፈቱ ሓደ መዓልቲ ኩሉ ቨነላ ጥራሕ ገይረ ክስታይ ክገብረልክን እየ። ባዲ ስክራብ፣ ባዲ ሎሽን ገለ መለ ኩሉ ናይ ቨነላ ጥራሕ ጨና ገይረ ክገብረልክን እየ። እታ ናይ ቨነላ 28 ናይ ኬኣሊ ብጣዕሚ ፈትዋ ነይረ፣ ተወዲኣ ኣላ። እሳ ሓደ መዓልቲ ክገዝኣ እየ ማለት እዩ። እዚ ከዓኒ እዚ ካብ ፍለር ድብል ከዓ ፍለር ድብል ብራንድ ቨነላ ስኪን ትብል። እዚ ቨነላ ከዓ ኩሉ ሰብ ተዛረበሉ ጨና ማለት እዩ። ሕጂ እዚ ገዚአ እዮ። ጥዕምቲ ከዓ ቨነላ ከዓ እንድሕር ቨነላ ትፈትዎ ኮንክ እንድሕር ረአ ኣሎ ረአ ኣሎ፣ እንድሕር ዘይረአ ኣሎ ግን ፖስት ክገብረልክን እየ ማለት እዩ። ኣብቲ ዲስክሪፕሽን ባክስ ኩሉ ዝርእየክን ዘለኹ ጥዑም ጨናታት፣ ብጣዕሚ ጥዑም ጨናታት ኣብኡ ፖስት ክገብረልክን እየ ማለት እዩ። ካልእ ከዓኒ እዚ ደርኣኹኩም ቅድሚ ሕጂ እዚ ሶል ደ ጀነሮ እዛ ቁጥሪ 40 ከዓ መሊሰ ፈትያ ዳርጋ ተወዲኣ ከዓ እዚኣ ዳርጋ ተወዲኣ ዘይኮነስ ፍርቂ በፂሓ። ብጣዕሚ ጥዕምቲ ከዓኒ ጥዑም ጨና ብጣዕሚ ስለ ዝፈቱ በቃ ኩሉ ግዜ ኣነ ጨና ዝልከ ማለት እዩ። መዓልታዊ ጨና ገብረ ብጣዕሚ እየ ጨና ዝፈቱ። እሳ ከዓ እዚኣ ከዓ በቃ ክልከያ ቀኒ ማለት እዩ። ኣብ መንጎ ምሻሎ እንዳሓዋወስካ ግን ብፍላይ ፍላይ እዚአን ክልቲአን እዚአን ደርኣኹን እዛ ቾኮ ማስክ እዚኣ ግዝኣኣ ኣብ ዲስክሪፕሽን ባክስ ገብረልክን እየ። ኣብ ኣማዞን ሕሱር ሕሱር ይዋግኡ። እንድሕር ፕራዳ ኣለክን ወይ ፕራዳ እንድሕር ክትገዝኣ ደሊኽን ከዓ ዋላ እታ ንእሽተይ ቀጣን ገዝኣ ትኽእላ ኢኽን፣ ዋላ እዚኣ ዋላ ዓቢ እንድሕር ኣለክን ከዓ እዚአን ሓዊስካ ከዓ ምስቲ ባዲ ኬር ደርኣኹኽን ካብ መጠን ንላዕሊ በቃ ጥዑም ክጨኑ ትውዕል ማለት እዩ። ጥዑም ጨና እዩ ሓዋዊስክን ማለት እዩ። ግን ሓደ ሓደ ኣሕዋተይ ኣነ ዝፈትዎ ከዶ እስኻትክን ደይ ትፈትዎ ትኽእላ ትኾና፣ ግን ብዙሕ ሰብ ኮምፕሊመንት እንድሕር ሂብካ ከዓ ጥዑም ጨና ማለት እዩ። ምክንያቱ ሓደ ግዜ ናይ ዓረብ ጨና ምስ ረኣኹኹም ብዙሕ ሰብ ድፈተዋ ክስታይል ሓንቲ ሓፍተይ ኣይፈተኽዋን ኢልካ፣ ኣነ ግን ብጣዕሚ እየ ፈትያ። ብዙሕ ረቪው ዘለዋ ብዙሕ ሰብ እዩ ድፈትዋ። ኣነ ድፈተኽዎ እስኻትክን ደይ ትፈትዎ ትኽእላ ትኾና። ግን ኢቭን ከምኡ እንድሕር ኮይኑ እዚ ከይድክን ኣብ በዓል ሴፎራ ገለ ክትብልኦ ትኽእላ ኢኽን ማለት እዩ። ዋላ በዓል ታብ ሴፎራ ክትጨንዎ ትኽእላ ኢኽን። እዚ ግን ክትጨንዎ ስለ ዘይትኽእል እንድሕር ዘየበልክንኦ ክትመልስኦ ትኽእላ ኢኽን። ዋላ ተደይመለስክንኦ ከዓ ዋግኡ ኣጸቢቑ ሕሱር ስለ ዝኾነ እዚ ከምኡ ጌርክን ጥዑም ክትጨንዋ ትውዕላ ማለት እዩ። በቃ ካልእ ከዓኒ እንታይ ከርእየክን ነይረ? እዚ ከዓኒ እዚ ናይ ቪክቶርያ ሴክሬት ከዓኒ ኣርእየክን ነይረ ቅድሚ ሕጂ ኣይረኣኹክን። እዚኣ ላቭ ስፐል ከዓኒ ብዙሕ ደለና ከም ናይ ቪክቶርያ ሴክሬት ናይ ክስታይን ናይ ባዝ ኤንድ ባዲ ወርክስን እሱ ሕጂ ዝኾነ ጨና ጌርካ ዝኾነ ሕውስ እንድሕር ኣቢልካ ሓዋዊስካ ጥዑም ኢኻ ከጨኑ ትውዕል ማለት እዩ። እዛ ላቭ ካሽሚር ትብል ቅድሚ ሕጂ ኣርእየክን ነይረ። ላቭ ስፐል ካሽሚር ትብል ከዓኒ እዚኣ ኣርእየክን ነይረ። እዚ ባዲ ሚስት ማለት እዩ። ኣርእየክን ነይረ ቅድሚ ሕጂ ግን ለንቀነ ሕጂ ሓደ ሓደ ከይገበርክዎ ምሽ ክስታይ ይጸንሕ፣ ድሓር ምስ ዘበልክዎ፣ ምስ ዘከርክዎ፣ ምስ ተለኸኽዎ ከዓ ብጣዕሚ ጥዕምቲ ስለ ዝኾነት ከዓ ሰለስተ ገለ ጨና ሓዊሰ እየ ብሓንሳብ ዝልክ። እዚ ባዲ ስፕሬይ ንበይኑ ብዙሕ ስለ ዘይጸንሕ፣ እዚ ሕጂ እዚ ባዲ ኦል ምስ ገበርኩ፣ ገለ መለ ሎሽን ገለ ምስ ገበርኩ ካብ ዝገብር ድሓር ካብዚ ገይረ ማለት እዩ። እዚ ቾኮ ማስክ ወይ ገለ እዚኣ ተወዲኣ ኦርደር ገብረ እታ ባዲ ኦይል እታ ንእሽተይ ቾኮ ማስክ ማለት እዩ። ድሓር ድኾነ ጨና ንፈትዎ ጨና ጌርና ሙሉ መዓልቲ ጥዑም ጨና ክንጨኑ ንውዕል ማለት እዩ። ግን ካብኡ ንላዕሊ ከዓኒ ውሽጥና ጽቡቅ ክንጨኑ ምእንቲ ከዓኒ ሄልዚ ዝኾነ ምግቢ ክንበልዕ ኣለና። ንእሽተይ ንእሽተይ ኤክሰርሳይዝ ከምቲ ኩሉ ግዜ ዝብለክን ዋክ ድዩ እንድሕር ቢዚ ዝኾንክን ንኣሽቱ ቆልዑ ድሕር ኣለውኽን ኣሕዋተይ፣ ብስትሮለር ጌርክን ደቅኽን ቁሩብ ዋክ እንዳገበርክን ሄልዚ ሄልዚ ነገር እንዳበላዕና ቫይታሚንና እንዳወሰድና ንእሽተይ ንእሽተይ ኤክሰርሳይዝ ብጣዕሚ ኣገዳሲት እያ። ማለት መብዛሕትና ንደክም ኢና፣ እንደገና ቢዚ ስለ ዝኾንና፣ ግን ዋላ ኣብ ገዛ ኮይንና ደገ ከይወፃና ብፍላይ ሕጂ ዊንተር ከዓኒ ኣብ ቲቪ እንዳረኣና ቁሩብ ቁሩብ ስትሬች እንዳገበርና፣ ኣብ ቅድሚ ምድቃስና ስትሬች እንዳገበርና፣ ዋላ ንግሆ ተሲእና ከዓ ንእሽተይ ንእሽተይ ኤክሰርሳይዝ ኣብ ቴሌቪዥን ኣሎ፣ ኣብ ዩቱብ ኣሎ፣ ብዙሕ ዓይነት ኤክሰርሳይዝ ማለት እዩ። ኣብኡ እንዳረኣና ቁሩብ ስትሬች እንዳገበርና ገለ ንግሆ ንግሆ ከዓ እንድሕር ተኻኢሉ ከዓኒ ኣፕል ሳይደር ቪነገር ቁሩብ ኣብቲ ማይ ጥብ ኣቢልና እንድሕር ሰቲና፣ ለሚን ጅንጀር ጌርና፣ ብፍላይ ሕጂ ዊንተር ክመጽእ ከሎ ከምኡ ጌርና ነብስና ቴክ ኬር እንዳገበርና፣ ካብ ኩሉ ከዓኒ ፖዚቲቭ ፖዚቲቭ ጽቡቅ ጽቡቅ እንዳሓሰብካ ማለት እዩ፣ ጽቡቅ ንኸውን። ድሓር ጽቡቅ ከምቲ ኩሉ ግዜ ዝብለክን ድሕር ንሕና ጽቡቅ ኮይና ከዓኒ ደቅና ሓዳርና ገዛና ጽቡቅ ጌርና ንኣሊ ማለት እዩ። ንሕና ደቂ ኣንስትዮ ናይቲ ገዛ በቃ ኣገደስቲ ንሕና ጽቡቅ ክንኮን ኣለና ማለት እዩ። ብምዝናጥ ብክስታይ ጥራሕ ዘይኮነ ሜንታሊ፣ ውሽጣዊ ፊዚካሊ ከዓኒ በቃ ክስታይ ክንኮን ኣለና። ማለት ቴክ ኬር ክንገብር ኣለና ነብስና። ድሓር ንሕና ክስታይ ምስ ኮና በቃ ፋሚሊኻ ከዓ ነቲ ፋሚሊኻ ትቕይሮ ማለት እዩ። ከምኡ ክብለክን ከለኹ ግን ኣነ ሕጂ ከምቲ ክዝንጥ ከለኹ ኩሉ ግዜ ምዝናጥ ገለ ክርእየክን ከለኹ፣ ኩክ ክገብር እዚ እንጀራ ይስንክት ምሻሎ ከምቲ እቲ ናይ ባህልና ናይ ዓድና ንሕና ደምፅናዮ ነገር ኩሉ ነገር እገብር እየ ማለት እዩ። ብንቆሉ ጠስሚ ምኽላስ ገለ ከምኡ እሱ ገዲፍካ ገለ ኣይኮነን። ብጣዕሚ ኣነ ዝፈቱ ናህና ባህልታትና ኩሉ ነገር ኣብ ክስታይ ይገብር እየ ማለት እዩ። ፀብሒ እዚ ናይ ዓድና፣ ደቀይ ሕጂ ናይ ባህላዊ መብዛሕትኡ ዝበልዖ ምግቢ ዝፈትዋ ማለት እዩ። እዚ ናይ ሽሮ ዓደስ ገለ መለ ፀብሒ ንሕና ንሰርሖ ከምኡታት እዩ ማለት እዩ። ኩሉ ነገር እዩ ዝገብር፣ ግን ነብስና ከዓ ብማዕሪኡ ከዓ ቴክ ኬር ንገብር ማለት እዩ። እምበር በቃ እቲ እንጀራ ገለ ኣነ ሕጂ እንጀራ ኣብ ሰሙን ክልተ ግዜ ገለ እየ ዝስንክት። ብጣዕሚ እንጀራ ዝፈቱ፣ ብጣዕሚ ኢና ንሕና ገዛና እንጀራ ንፈቱ ማለት እዩ። ከምኡ ጌርካ ክስታይ ክንገብር ኩሉ ነገር ክንዝንጥ ከለና ከምቲ ገዛና ገዲፍና ክስታይ ኢልና ገለ ኣይኮነን። ኩሉ ነገር ገዲፍና ዘይኮነ ኩሉ ነገር እንዳማላእና፣ ንነብስና ከዓኒ ቫይታሚንና እንዳወሰድና፣ ማይና እንዳሰተና፣ ንእሽተይ ኤክሰርሳይዝ እንዳገበርና፣ ቀሊል ነገር ኣይኮነን፣ ግን ከምኡ ጌርና ቴክ ኬር ንገብር ማለት እዩ። ካብ ኩሉ ከዓኒ ጓል ኣንስተይቲ ኮይን ደቂ ኣንስትዮ ኮይና ከዓኒ ብፍላይ እተን ንኣሽቱ ኣሕዋትና ካባና ትንእሻ ማለት እዩ። ከዓኒ ኩሉ ግዜ ፖዚቲቭ ክትኮና ኣለክን። ሕማቅ ሕማቅ ነገር፣ እዚ ሕማቅ ነገር ማለት እዚ ፀርፍታት ገለ ከምኡ ክትኮን የብላን ጓል ኣንስተይቲ። ልክዕ ከምቲ ምሻሎ እተን ኣዴታትና ከመይ ዕቤናና ደስ ዝብለካ ባህሊ ማለት እዩ። ጎረባብትና ከም ኣዴታትና ምሻሎ እቲ ኩሉ ነገር ሒዝናዮ ዝመፃና ዝበለፀ ባህልን ዝበለፀ ኩሉ ነገር እዩ ዘለና። ሶ እሱ እንዳማላእና፣ ነብስና ከዓ ቴክ ኬር ንገብር ንዝንጥ ማለት እዩ። ዘኒጥና ንካልእ ዘይኮነ ዘኒጥና በቃ ንዓና ንፋሚልና ክስታይ ንክኸውን ማለት እዩ። እተን ንኣሽቱ ኣሕዋትና ካባና ትንእሻ ንዓኻትክን ማለት እዩ። ካባና ምኽሪ ደሊኽን ክስታይ ኣይኮነን፣ ግን ከም ንሕና ካብ ንኣሽቱ ኣሕዋትና ከዓ ንሕና ኣብ ስደት ዘለና ከዓኒ ንዓኽን ከዓ ካባና ከዓ ትመሃራ ማለት እዩ። ከምቲ ንሕና እንዳተበልና ዝኸድናዮ ካባና ዳዓበያ እንዳተምሃርና ከምኡ ከዓ ንስኻትክን ከዓ ከምኡ እንዳገበርና እንዳዘነጥና በቃ ክስታይ ንኸውን ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ብጣዕሚ እየ ዝፈትወክን፣ የቐንየለይ። ሳብስክራይብ እንድሕር ዘይገበርክን ሳብስክራይብ ከይገበርክን ኣይትውፃ። ላይክ ከዓ ግበርኦ። እንድሕር ላይክ ጌርክንኦ ኣብ ፌስቡክን ሼር እንድሕር ጌርክንኦ ኣነ ከዓ መመሊሰ ክስታይ ይገብር ማለት እዩ። መመሊሰ ፅቡቅ ፅቡቅ ቪድዮ ስራሓትክን፣ ንዓና ንኩላህና ዝጠቅም ማለት እዩ። ብጣዕሚ ኩክ ገለ እንድሕር ክገብረልክን ደሊኽን ከዓኒ ዝኾነ ዓይነት ኩክ ክገብረልክን ንኽእል እየ ቪድዮ ነገር ኣነ ማለት እዩ። መጀመርያ ኣብዚ ዓዲ ምስ መፃኹ ከምቲ ቀደም ዝበልኩኽን ኣብ ሬስቶራንት ሰሪሐ ነይረ። ብዙሕ ዓይነት ክስታይ እየ ዝፈልጥ ማለት እዩ። ብዙሕ ዓይነት መግቢ ኣሰራርሓ እየ ዝፈልጥ ማለት እዩ። ድሓር ከዓኒ ኣብዚ ዓዲ ምስ መፃኹ ከዓ ምስ መብዛሕተን ኢትዮጵያውያን መሓዙት ኣለዋኒ ከዓኒ በቃ ብዙሕ ነገር ካብኣተን ከዓ ተማሂረ ማለት እዩ። ካብ ኩላትና እንዳወሰድክ ካባና በሊፅክ ገለ ኢለን እየን ክስታይ ዝብላኒ። ብልፀ ገለ ዘይኮነ ግን ዝኾነ ዓይነት ነገር ሕጂ ኣነ ብዙሕ ነገር ኣብዚ ዓዲ ምስ መፃኹ መብዛሕትኡ ስለ ዝተማሃርኩ ዘይትፈልጡ ኣሕዋተይ ድሕር ኣለኽን ንኣሽቱ ኣሕዋትና ማለት እዩ። መብዛሕትኽን ኣሕዋተይ ንኣሽቱ ድመጻኽን ኣለኽን፣ ማለት ካብ ስድራ ከይተማሃርካ ገለ ዝኾነ ዓይነት ነገር እንድሕር ዘድልየክን ክገብረልክን ደሊኽን፣ ኣብዚ ዩቱብ ከርእየክን ደሊኽን ከዓ ጸገም የለን፣ ክገብረልክን እኽእል እየ። ቅድሚ ሕጂ ዝሰራሕክዎ ቪድዮታት ኣለኒ፣ ሓደ ሓደ ኩክ ማለት እዩ መጀመርታ። ሕጂ ከዓ እንድሕር ትደልያ ኮንክን ከዓ ኣብ ዝኾነ ግዜ ክገብረልክን እኽእል እየ። ናይ ሎማዓንቲ ቪድዮ እዚኣ ትመስል። ብጣዕሚ እየ ዘመስግነክን። ዘረባ ኣብዚሐ ሎማዓንቲ። ላይክ ግበርኦ፣ ላይክ ከይገበርክንኦ ኣይትውፅኣ። ሳብስክራይብ እንድሕር ዘይገበርክን ከዓ ሳብስክራይብ ከይገበርክንኦ ኣይትውፅኣ። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።